ሰላም ዝኸበርኩም ሰማዕትና፣ ከመይ ትውዕሉ? ንሎም ድማ ከም ወትሪ ሰበር ዜና ሒዝናልኩም መጺና ኣለና። ክትከታተሉና ብኽብሪ ንዕድም። ፈለማ ብቐንዲ ርእስታት ዜና። ሰራዊት ኤርትራ ካብ ትግራይ ንኽወፅእ ኣሜሪካ ጸዊዓ። ተንተንቲ ናይ ዓረብ ኢማራት ሰብ ኣልቦ ነፈርቲ ኩናት ክልል ትግራይ ተሳቲፈን ዝብል መረዳእታ የለን ይብሉ። ፈለማይ ክታበት ኮቪድ-19 ተጀሚሩ፣ ሓድሽ ተስፋ ድማ ሂብሎ። ዝርዝር ዜና። ሰራዊት ኤርትራ ካብ ትግራይ ንኽወፅእ ኣሜሪካ ጸዊዓ። ወሃቢ ቃል ሚኒስትሪ ጉዳያት ወፃኢ ኣሜሪካ ሰራዊት ኤርትራ ኣብ ክልል ትግራይ ይዋግኡ ከም ዘለዉ ተኣማኒ ጭብጥታት ከም ዘሎን እዚ ነገር እዚ ከቢድ ከም ዝኾነን ሰራዊት ኤርትራ ብህፁፅ ካብ ኢትዮጵያ ንኽወፅእ ንሓትት ኢሉ። መግለጺ ወሃቢ ቃል ሚኒስትሪ ጉዳያት ወፃኢ ኣሜሪካ ወሲኹ፣ ኣብ ክልል ትግራይ መግሃስትን መጥቃዕትን ኣብ ልዕሊ ሰብኣዊ መሰላት ከም ዝተፈጸመ ፈሊጥና ኣለና። ኩሎም ወገናት ንሰብኣዊ መሰላትን ዓለም ለኻዊ ሕግታትን ክቕየዱ ይግባእ ድማ ኢሉ። መግለጺ ሚኒስትሪ ጉዳያት ወፃኢ ኣሜሪካ፣ ንሕናን ዓለም ለኻዊ መሻርክትና ነቶም ዝተፈጸሙ ሪፖርትታት መግሃስቲ ብነጻ ወገን ክጻረዩን ፈጸምቲ እቲ ገበን ናብ ፍርዲ ንኽቐርቡ ንሓትት ኣለና ድሕሪ ምባል፣ ተዋጋእቲ ወገናት ንሰላም ክሰርሑን ሰላማውያን ሰባት ካብ ጥቕዓት ከድሕኑን ናብ ትግራይ ሰብኣዊ ቀረባት ብዘይድረት ንካሕልፉን ክኽእሉ እውን ጸዊዑ። መንግስቲ ኤርትራ ብዛዕባ እዚ ሓድሽ ምዕባለ እዚ ዛጊት ዝሃቦ ወግዓዊ መልሲ የለን። ካብ ምጅማር እቲ ኩናት ግና ኣብቲ ኩናት ዝኾነ ኢድ የብልናን ምባሉ ዝዝከር እዩ። ህወሓት ተደጋጋሚ ሰራዊት ኤርትራ ኣብቲ ውግእ ይሳተፍ ኣሎ ክብል ድሕሪ ዝሃቦ ተደጋጋሚ ክሲ መልሲ መንግስቲ ኤርትራ ንምርካብ ኣብ ዝተገብረ ጻዕሪ ሓደ መንነቱ ዘይተገልጸ ኤርትራዊ በዓል ስልጣን መልሲ ይንህብን ከም ዝበሉ ተሓቢሩ። መንግስቲ ኢትዮጵያ እውን እንተኾነ ነዚ ዳሕረዋይ መግለጺ ሚኒስትሪ ጉዳያት ወፃኢ ኣሜሪካ ዝሃቦ መግለጺ መልሲ የለን። ቀዳማይ ሚኒስተር ኣብይ ኣሕመድ ንዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረስ ሰራዊት ኤርትራ ኣብ ዘሰሓሕቡ ዝነበሩ ንኤርትራ ብዳይንነት ኣብ ዝተዋህቡን ከባቢታት ጥራሕ እዮም ዘሎ ብምባል መልሲ ሂቡ። ተንተንቲ ፖለቲካ ናይ ዓረብ ኢማራት ሰብ ኣልቦ ነፈርቲ ኣብ ኩናት ክልል ትግራይ ተሳቲፈን ዝብል ጭብጥታት ከም ዘየለ ረዲኦም። ኣብ ኤርትራ ወደብ ዓሰብ ናይ ኢማራት ዓረብ ድሮን ማለት ሰብ ኣልቦ ነፈርቲ ኣለዋ፣ ግን ኣብ ኩናት ክልል ትግራይ ተሳቲፈን ዝብል መረዳእታ የለን ኢሉ ሓደ ተንታኒ ጸጥታ። መራሕቲ ህወሓት ናይ ዓረብ ኢማራት ድሮን ኣብ ክልል ትግራይ ደብዲበን ምባሎም ይዝከር። ብኻልእ ወገን መንግስቲ ኢትዮጵያ ኣብቲ ኩናት ናይ ባዕሉ ድሮን ኣዋፊሩ ምንባሩ ብወግዒ ኣፍሊጡ እዩ። ዊም ዝዊነንበርግ ኣብ ፓክስ ዝተባህለ ብዛዕባ ወታደራዊ ቴክኖሎጂ ዘጽንዕ ትካል ዳይሬክተር ፕሮጀክት ሰብኣዊ መፍትሕ ኣጽዋር እዩ። ብናይ ኣሜሪካ ፕላኔት ላብ ዝተባህለ ዝውሰድ ናይ ሳተላይት ስእልታት ከጽንዕ ጸኒሑ ኣሎ። ንሱ ብዓረብ ኢማራት ዝእዘዛ ድሮን ማለት ሰብ ኣልቦ ነፈርቲ ኣብ ኤርትራ ወደብ ዓሰብ ከም ዘለዋ ይገልጽ። እተን 20 ሜትሮ ክንፊ ዘለወን ዊንግ ሎንግ ቁጽሪ 2 ዝተባህለ ስርሒት ቻይና ዝኾና ነፈርቲ ቦምብ ንምድርባይን ሚሳይላት ናይ ምህራምን ብቕዓት ከም ዘለወን እውን ይገልጹ። እንተኾነ ይብል ንሱ፣ እተን ናይ ኢማራት ዓረብ ድሮን ኣብ ኢትዮጵያ ምብራረን ዝኾነ ምልክት ክንረክብ ኣይከኣልናን ኢሉ። ብኻልእ ወገን ኣገልግሎት ዜና ሮይተርስ ንሓሙሽተ ሽሞም ዘይጠቐሶም ዲፕሎማት ከም ምንጪ ተጠቒሱ ኣብዚ ሰሙን ዝዘርግሖ ዜና፣ ወተሃደራት ኤርትራ ኣብ ግጭት ክልል ትግራይ ምስታፎም ዘመልክት ኮይኑ ኣሎ። ሮይተርስ ኣብቲ ወርሒ ዝገበረ ብመሰረት እምነት ኣሜሪካ ተሳትፎ ኤርትራ ምንባሩ ዘርኢ ኩናት ናይ ሳተላይት ስእልታትን ዝተጠልፈ ርክባትን መረዳእታ ኣሎ፣ ካብ ክልል ትግራይ ይስማዕ እውን ኣሎ ይብል። ፖለቲከኛ ትግራይ ጌታቸው ረዳ ዝሓለፈ ወርሒ ኣብ ዝለኣኾ ናይ ትዊተር መልእኽቲ፣ ቀዳማይ ሚኒስተር ኣብይ ሕጂ ኣብቲ ልዕሊ ህዝቢ ትግራይ ዘካይዱ ዓናዊ ኩናት ነተን ኣብ ዓሰብ ዝርከባ ድሮን ዓሰብ ኢማራት የሳትፈን ኣሎ ኢሉ ነይሩ እዩ። ቴሌቪዥን ክልል ትግራይ እውን ድሮንን ኣብ ኣፍሪቃ ዘየለ ቴክኖሎጂን ዘለዎ ዘመናዊ ኣጽዋራት ኣብ ምጥቃዕ ክልል ትግራይ ውዒሉ ክብል ኣብ ፌስቡክ ደጊምዎ እዩ። ሜጀር ጀነራል ይልማ መርዳሳ ንባዕላትና ኣሰልጢናን ዓጢቕናን ኢና፣ ካብ ማእከል ኢትዮጵያ ድማ ስራሕና ንፍጽም ኣለና፣ ካልእ ዝበሃል ምድንጋር እዩ፣ ንጸላእ ባዕልና ብዝሃነጽናዮ ሓይሊ ኢና ንድምስሶ ዘለና ክብል ተዛሪቡ ነይሩ። ኢትዮጵያ ኣብ ኣፍሪቃ ራብዓይ ዝዓበየ ሓይሊ ኣየር ኣለዋ ዝበለ ተንታኒ ጸጥታ ዝዊነንበርግ ብወገኑ ብሰብ ዝበራ ነፈርቲ ስትራቴጂክ ዕላማታት ካሃርማ እምበር ሰብ ኣልቦ ነፈርቲ ብሓይሊ ኣየር ኢትዮጵያ ኣብ ጥቕሚ ምውዓልን መረዳእታ የብልናን ይብል። ስለዚ ካብቲ ባይታ ዘሎ ካብ ነጻ ሓበሬታን ካብ ናይ ሳተላይት ስእልታትን ንምርግጋጽ ምስራሕ ጽቡቕ እዩ ኢሉ። ኣብቲ ኩናት ዓወት ዝኣወጀ መንግስቲ ኢትዮጵያ ሰሜናዊ እዚ ስለ ዝተጠቕዐ እቲ ኩናት ኣብ ልዕሊ ገለ መራሕቲ ህዝባዊ ወያነ ሓርነት ትግራይ ዝተወስደ ስጉምቲ ይብል። ህወሓት ድማ ኣብ ልዕሊ ትግራይ ዝካየድ ውግእ እዩ ብምባል ሓይልታት ምውግኦም ከም ዝቕጽሉ ኣፍሊጡ። ዊም ዝዊነንበርግ ኣብቲ ምስ ድምፂ ኣሜሪካ ዝገበሮ ቃለ መጠይቕ ኣብ ግጭት ትግራይ ዝኾነ ካብ ወጻኢ ዝኣቱ ናይ ድሮን ጣልቃ ብኣህጉራውያን ተዓዘብቲ ከይተረኣየ ክሓልፍ ዘይመስል እዩ ኢሉ። ናይ መወዳእታ ዜና። ፈላማይ ክታበት ኮቪድ-19 ኣብ ኣሜሪካ ተጀሚሩ፣ ሓድሽ ተስፋ ድማ ሂቡ። ፈደራል መንግስቲ ሕቡራት ሃገራት ኣሜሪካ ዘጽደቖ ፈላማይ መጠን ክታበት ኣብ ቅድሚት መስመር ይሰርሑ ዘለዉ ሰራሕተኛታት ጥዕና ምሃብ ጀሚሩ። ኣብ ዩናይትድ ስቴትስ ምስ ኮቪድ-19 ዝተኣሳሰረ ዝሞቱ ሰባት ልዕሊ 300,000 ኣብ ዝኣተወሉ እዩ እዚ ክታበት ተጀሚሩ ዘሎ። እቲ ለበዳ ንሆስፒታላት ብምጭንናቕ ኣብ ልዕሊ ቁጠባ ከቢድ ጉድኣት ምውራዱ ቀጺሉ ኣሎ። ኣብ ፈላማይ ምጉዓዝ ናይቲ ክታበት ኩባንያ መድሓኒ ፋይዘር ኣብ መላእ ዩናይትድ ስቴትስ ኣብ 636 ቦታታት ኣብፂሑ ኣሎ። ሚኒስትሪ ጥዕናን ሰብኣዊ ኣገልግሎትን ኣሌክስ ኣዛር ተስፋ ኣብ መንገዲ ኣሎ ኢሎም። ኣብዛ ንዘራረበላ ዘለና ሰዓት ህይወት ኣድሕን ፍርያት ክታበት ዝጽዕና መካይን ነፈርትን ይመጻ እየን ዘለዋ። ኣሜሪካውያን ክታበት ክረኽቡ እዮም። ኣብ መወዳእታ ዝሰሙን ን2.9 ሚልዮን ሰባት ዝኸውን ክታበት 2.9 ሚልዮን ዶስ መጠን ዘለዎ ክታበት ክግዕዝ ኢሎም። ፈላሞት ክታበት ዝረኽቡ ንሓደጋ ዝተቓልዑ ተባሂሎም ዝወሰዱ ሰራሕተኛታት ጥዕና፣ ነበርቲ ማእከላት መሓብሓቢ ዓበይቲ ዝኣመሰሉ እዮም። ኣብ መወዳእታ ጽድያ 2021 ንኹሉ ህዝቢ ክቐርብ ትጽቢት ይግበር። ኣብ ቫንደርቢልት ዩኒቨርሲቲ ፕሮፌሰር ቲ ኤስ ሃርቪ ሃለዋት ናይቲ ክታበት እቲ ለበዳ ከብቅዕ ኣይገብርን ይብል። እቲ ዘድሊ ነገር ነቲ ክታበት ክወስድ ቅሩብ ዝኾነ ህዝቢ ክህሉ ከሎ እዩ ይብል። ናይቲ ለበዳ ጥፍኣት ካብ ህዝቢ ዩናይትድ ስቴትስ ዝዘለለ ስለ ዝኾነ እቲ ሓደጋ ከብቅዕ ሓበራዊ ጻዕሪ የድሊ ይብሉ ክኢላ ተመሓላለፍቲ ሕማማት ዶክተር ቢል ፔትሪ። ኣብ ኩለን ሃገራት ዓለም እቲ ክታበት እንተ ደኣ ዘይተፈጺሙ ክንቆጻጸሮ ኣይንኽእልን፣ እንተዘይኮይኑ ቀጻሊ ለበዳ ቀጻሊ ጸገማት እዩ ክህልወና ኢሎም። ብሪጣንያን ካናዳን ሓዊሱ ብርክት ዝበላ ሃገራት ምጥቃም ናይ ፋይዘር ክታበት ፈቒደን ኣለዋ። ውድብ ጥዕና ዓለም ኣብ ዙርያ ዓለም ልዕሊ 50 ክታበት ኮቪድ-19 ኣብ ሰባት ይፍተኑ ከም ዘለዉ ገሊጹ። ሎሚ ዘዳለናዮ ዜናታት እዚ ነይሩ። ብካልእ ግዜ ብኻልእ ኣርእስቲ ክሳብ ንራኸብ ሰላም። Audio Jungle.